ليلي بتعمي تناديدا نعليكس كاف جزا عباريراتو نمنتاي بزي فقادي إن بيتي ترخوا ليلي أبلعلي بيتي كبد وسانة وسينا بتعمي الزحزن سلام سلام تخاتاتلتي نايونيتو بكمين يوكم كمي تقنو أنا سلام اللخو زقابي هاري مسجن ببزل لخو مو سلام تعنا رهوا قصانت يمني لكم مالتيو إنا كرات تخاتاتلتي حدشتي زخونكم دمو سبسكرايب إنا غوركم بيتا سوكنو ቤተሰብ ዝኾንኩም እውን ሸር ላይክ እናገበርኩም እናታትኩም ምትብባዕ ኣይፈለየኒ ክብለኩም ይፈቲ እሽም ባርከስ ክቡራት ኣሕዋተይ እዛ ቪድዮ ደሞ ብላይክ ጀምርዋ ሎማዓንቲ ሒዘልኩም ዝመፃኹ ደሞ ብጉዳይ እዞም ኣሕዋትና ሌለን ኣሌክስን እየ መፅአኩም እኒአኹ እና ሎማዓንቲ ዝተፈጠረ ብዝርዝር ደሞ ሒዘልኩም ቀሪበ እኒአኹ እሞ ክሻዕ መጨረሻ ሓቢርኩምኒ ፀንሒኹም شمباركس لو ما عنتي ليلي نعليكس كاف جزايا أباريراتو نستقعني بزي فقادي إن منتاي إن بيتي رخيو كايا بزبل مالتيو عليكس قوا خردكي إلو خردان تفتنا ليلي جين كاب عيني دراخوان بزني دي سمعخوان زبل مرداتا كتبني أي تخيلني خاب زبل كاف جزا وحادي يقول لاخوات نيجيراتو مالتيو بمقصال دمو ليلي أبلعلي بيت دمو كبد وسانيا وسينا زلا نسخ عني نمنتاي نفكارية مني نمنتاي كخوايي من تركي كواس ديو تدلي لخي إيالا تعمالتيو نسو جره لبو سلازخانة خامنكي يخليو نسخن بزحلفة وناي يفكر كل أخي أنا لو ناي كباخي أين أسنية سئنتي ون كاريك إيلا يا كبدو سنة زو السنة مالتيو للي بطعميات ناديدا قريطات العلا زلا عليك سوناي كتقوارص أقوى أنت لمنا نعقناي إذني أي هاوتن نسخاون مسايخا زلخا تسفاتات هبالخا سلزي أنا بناي وعلي من قدي كله خطارين كله خطرشان يا لاتو مالت يخورات حواتي كاودمو كله كبد نجر زتفترة أبلعلي بيتي زغورتو نجر لي دمو بزرزر حزالكم قريبا يخو كشاب مجرشا دمو حاويركمني صنحيكم نمستوا زاكل عليكس أز حالفة موتيو تمالي بزتفترة نجر كلهم ريهم ويهم إنا بتعميو كبد نجر بيتي كمهت جبريا إلى حاسي ويو أي فلتن أو جزا خيدون كقسن أي كالكون سلزي نبيتي نجر أنا خم حوا نسون كم حفتي إيا نيرا انت خوانا جن بيتي كمزيلا بمن نجارة كاودمو قال كوينا سميتها بمقلاص أدمو بتعميو كبيدني حزجن نعو ملسي خهوية أمزية أنا زنادي دنجن بيتي بفقري بطعمية تقوديا تمالي خريعة خلقو أو عينا بزح نجر ينبم نيرو نسخاتهم وين تخونكم أفكرات كايا زلا بيتي تولن نيركم أو كومنت انت خوانا جن أنا كمخت جبريا أيولكن أي تفكرني أيولانية بتشاجن أنا كم حوا نسادمو كم حفتي نيرا جن بيتي بطعمية حزيناتني كاو عني تمارسة فيديوهات رئية نيرة زتفتر نجار كله كاو دمو أحواتي وناي بزح بدلات أو صيحهم اللايم نساتهم كعني أو جزء خيدهم زخلو نبرات يكون كاو دمو ربشهم ومطيهم يوم بيتي لبامية دبام سلازخوانات يا نخلو شلاليلات تحاليف أمبر كاري تطوان بحقي كتاتحزوم إني رأيا إنا بوزي بيتي بطعمية لبام أحواتي دمو بطعميهم تاقاقيوم حزقين حدا وسانة وسينا نسو دمو بيتي كاب هاجر كواتسي إياتولا سلازي أنا خاب هاجر كتواتسي يخون كوايي كترحيق أيدلنيا مخنياتو بسانكي كهاجر لغيغا كتواتسي أيدليانجي بزحات بيتسو ألوا كباز صبويونا صبو زدالي دمو ألو سلازي بسانكي كتواتسي أيف كدلانية نعو خعاية مزيان يوخو نبيت تسويعي لخو كلم من أي إيليو مزيني رومالتيو انتحير أبيات النقوى نحواتها يخونو نبيت سوا يخونو النجيرة كترفع ينبر أنا كتكيد كاوز عدو خطوات أي فقدلانية أوز حالفة كوايير حقيلة أما ناجقية حدا سبر حقلي أي طولن بتشاجن حمارية حاسبة بتنقل لي قريبات النيلية كموزقور كمبر بيتي بطعم تعيتي لبام قلعية
ካብኡ ደሞ ካብ ሕዚ ግን ልመፀ ኩሉ ክጋፈጦየ ንሊሊ ተኾነ ውናይ ቀሰቢለ ከረዳእየ ክትርድአኒ ደሞ እያ ንቤት ተኾነት ግናይ ክልምናየ ህዚ ኢሉ እዩ ዝመፀ ማለት እዩ። ብድሕሪዚ ቤት መፅያ ካብቲ ትማሊ ዝነበርክዮ ስምዒት ወፂኺ ኣብ ከምዚ ኢልክ ስለ ዝረኣኹኺ ብጣዕሚ እዩ ደስ ኢልኒ። ካብኡ ከዓኒ ኣባኺ ዝተፈጠረ ነገር ደሞ ብጣዕሚ እዩ ኣሕዚንኒ። ስለዚ ቤት ሓደ ነገር እየ ሓሲበ መፅየ ንሱ ደሞ ክልምነክ እውን እየ መፅየ ካብዙ ሓሲብክዮ ዘለኺ መገሻ ኣቋርፅ እዮ ኣነ ኩሉ ነገራት ክፈትሖ እየ ክነስተኻኽሎ ኢና ምስ ግዜ ዘይስተኻኸል ነገር ስለዘየለ ግደፍዮ ኢልዋ ማለት እዩ። ንሳ ተኾነት ደሞ ከመይ ገይረ ክገድፎ ይኽእል ኣነኮ ካብዚ ዝወፅእ ኣለኹ ካባኻ ዝርሕቕ ዘለኹ ሰላመይ ክእልሽ ስለ ዝደለኹ ንዓኻ ኣብዚ ናረኣኹ ደሞ ክኸውን ኣይክእልን። ምክንያቱ ንስኻ ሓዳር ዝገበርካ ናይ ካሊእ ሰብ ኢኻ ንስኻ ደሞ ንዓይ ክትከውን ኣይትኽእልን። ንዓኻ ምፍቃረይ ኣነ ጌጋ እዩ ማለተይ ንበዓል ሓዳር ስለ ዝኾንካ እምበር ካሊእ ኮነይ ስለዚ ኣነ ናይ ካሊእ ሰብ ኮንካ ክሪኤካ ስለ ዘይደሊ ሓደ መማረፂ ዘለኒ ደሞ ካባኻ ምርሓቕ እዩ እያ ኢላቶ ማለት እዩ። ኣሌክስ ተኾነ ውናይ በፍጹም ኣይትገብሩየን ኢኺ ኣይትወፅን ኢኺ ካብ ደጊም ኣብ ዝደለኽዮ ሰዓት ይኹን ግዜ ኣብ ጎንኺ እየ ዝደለኽዮ ዘበለ ኩሉ ደሞ ክገብረልክ እየ ስለዚ ግደፍዮ እዩ ኢሉ ለሚንዋ ማለት እዩ። ቤት ተኾነት እውን እሺ ኣነ ዝበልኩኻ ክተማልአለይ ትኽእል ዲኻ ወይ ከዓኒ እዚ ግበር እንትሕር ኢለካሲ ክትገብሮስ ትኽእል ዲኻ ዘይትገብሮ ክገብሮ እየ ኣይትብልን። ኣነ ደሞ ምሳየይ ክትከውን እየ ዝደሊ ናየይ ክትከውን እየ ዝብህግ ንሱ ከዓኒ ንስኻ ናይ ካሊእ ሰብ ስለ ዝኾንካ ንምንታይ ለየ እዙይ ዝፀንሕ ኣብዚ ፀኒሕኸ እንታይ እዩ ትርጉሙ መፍትሒኡ ኸ እንታይ እዩ ዝብል እያ ሓቲታቶ። ኣሌክስ ተኾነ እውን ምስ ግዜ ዝፍጠር ነገር ኣይፍለጥን ሎሚ ኣለና ፅባሕ እንታይ እዩ ስለ ዘይፍለጥ ኩሉ ነገር ክስተኻኸል እዩ ስለዚ ንስኺ ኣይትጨነቂ ኣነ ደሞ ካባየ ክትርሕቂ ኣይደልየክን እየ ዝብል ተስፋ እዩ ሂብዋ ማለት እዩ። ዋላ ቤት ተኾነ እውን ለየለ ተስፋ ኣይትሃበኒ ኣነ ብፍቕሪ ተጎዲአ እየ ልበይ ባዕለይ ውሽጠይ ይፈልጦ ንስኻ ከምዚ ስምዒተይ ሓቢአ ኢኻ ትሪእየኒ ኣለኻ ውሽጠይ ዝስምዐኒ ዘሎ ነገር ግን ንስኻ ኣይትፈልጦን ኢኻ ስለዚ ኣነ ካብዚ ሃገር ወፂአ ናባዕለይ ሰላም ክደሊ እየ ንዓኻ ክርስዕ ደሞ ክምኩር እየ እያ ኢላቶ። ኣሌክስ ግን በጃኺ ቤቲ እንትሕዳእ ትፈቲኒ ኮይንክሲ ኣይትርሓቕኒ ካብኡ ደሞ ኣብ ልዕልየኺ ኩሉ ነገር ዝፈፀምዎ ኣሕዋተይ ብጣዕሚ ብስሞምሲ ይቕሬታ ይሓተኪ ምናልባት ንዓኣቶም ተተቐየምኩ እውን ንዓየ ክትቀየምኒ ስለ ትኽእሊ ይቕሬታ እና ሕዚ ግን ኩሉ ገዲፍኪ ይቕረ ግበርለይ እሞ ከይትኸዲ ግደፍዮ ኢልዋ ማለት እዩ። እሳ ደውን ናለሓለፈ ሓሊፉ እዩ ንሱ ደሞ ንሳቶም ኣሕዋትካ ስለ ዝኾኑ ንዓኻ ክብል ይቕሬት ዘይገብረሉ ምክንያት እየብለይን ችግር እውን እየውሉን ግን ኣነ ዘይተረድአኒ ነገር ፅንሒ ትብለኒ ኣለኻ ትፈትየኒ ዲኻ ወይ ከዓኒስ ታእዩ ድልየተይ ክተማልአለይ ትኽእል ዲኻ ኮይንካ ምሳይ ክትከውን ዲኻ ኮይንካ እያ ኢላቶ ማለት እዩ። ኣሌክስ ተኾነ ውናይ ንዓኺ ብፍጹም ተኣምር ክፀልአኪ ኣይክእልን እየ ካብኡ ከዓኒ ክትወፅእ ደሞ ኣየፍቅደልክን እየ ምክንያቱ ገዲፍክኒ ክትከዲ ኣይደልን እየ ገዲፍክኒ ኣይትኺዲ ኢልዋ ማለት እዩ። ንሳ ደሞ ግድን ክኸይድ ኣለኒ ምክንያቱ ኣነ ውዚላ ተሰዓኹ ክነብር ኣይትፍረደኒ እያ ኢላቶ። ንሱ ተኾነ ደውናይ መን ክፈርደኪ ኢሉኪ ኣነ ለውናይ ይፈትወኪ እየ እና ኣብ ኩሉ ግዜ ደሞ ኣብ ጎንኺ ክኸውን እየ ዝደለኽዮ ዘበለ ደሞ ክገብረልኪ እየ ኢልዋ ማለት እዩ። ቤት ተኾነት ለ ዘየለ ኣጉል ተስፋ ኣይትሃበኒ ንዓየይ ንምቕራይ ኢልካ ደሞ ከምዚ ኣይትበል እዙይ ትሕር ንምቕራይ ትጥቀመሉ ኣለኻ እንትሕር ኮንካ መሊስካ ኢኻ ክትጎድአኒ እያ ኢላቶ። ንሱ ተኾነ ግን ከም ዘይኮነ እዩ ተናጊርዋ ብቻ ግን ክትርድኦ ከም ዘለዋ ቅድሚ ምንጋሩሲ ዝብሎ ዘሎ ክትርድኦ ከም ዘለዋ እዩ ተናጊርዋ ማለት እዩ።
እና ዝኣሌክስ እውንስ ኣፍቂርዋ እዩ ልመስል ኩሉ ኩነታቱ ሲ ልዕሊ ናብርኡ ልዕሊ በዓልቲ ገዝኡ ሲ ንቤቲ እዩ ልመርፅ ኣሎ ኸዚ ለውናይ ላፍቱ ዝሓለፈ ዕግርግር ክምለሱ እዮም ልፅዕር ኣሎ ምክንያቱ ቤቲ ተራ ሰብያ ማንም ሰብያ ግን ካብኣ ዝበለፀት ሊሊ እያ ዘላ በዓልቲ ገዝኡ ማለት እዩ እና ንሳ ምስ ሊሊ ኮይንካ ክሪኤካ ኣይደልን እየ ትብለላ ንሱ ደሞ ፅንሒ ፀገም የብሉን እና ምስ ሊሊ ሲ ልሊሊ ሓዲገ ምሳኺ ክኾን እየ ማለት እዩ ከም ሓሳቡ ማለት እዩ ክብራት ኣሕዋተይ ግን ከዓኒ ሊሊ ደሞ ብጣዕሚ ትሕዝነካ ንሳ ሓዳራ ናብ ንቡር ክምለስ ብዙሕ ፅዒራ ድሕሪኡ ተስተኻኺሉ ሌላ ህዚ ደሞ ከም ብሓድሽ ይጅምር ኣሎ ማለት እዩ እዚ ከዓኒ ኣሌክስ ብጣዕሚ እዩ ዝጋገ ዘሎ ሊሊ ግን ጠንካራ ኩሉ ግዜ ንሓዳራ ካላኸለት እያ ማለት እዩ ቤቲ ደሞ ተስብህልኽ ድዩ ተስደማን ድዩ ፍቅሪ ሒዝዋ ክርድአካ ኣይኽእልን ምክንያቱ ኣብ ዝሓለፈ ስለ ላፈከረት ዝነበረት ኣሌክስ እናተይ ክገብሮ እየ እውን ኢላታ ስለ ዝነበረት ማለት እዩ ከዚ ዝፈከረቶ ድያ ትገብርላ ዋላስ ኖርማል ድዩ ፍቅሪ ሒዝዋ ግን ባዕላን ኣምላኽን ብቻ እዮም ዘፈልጥዎ ማለት እዩ ክብራት ኣሕዋተይ ኣሌክስ ደሞ ንዓኣ ኣሚኑ ሓዳሩ ኣብ ሓደጋ እየእትሎ ማለት እዩ እና ክቡራት ተኸታተልቲ ሊሊ ደሞ ብዙይ ብጣዕሚ እያ ተናዲዳ ምክንያቱ ኣሌክስ ምስ ቤቲ ከም ዘይናበለ ክትሪኦ እንከላ ዝስምዓ ስምዒት ሕሰዎ ምክንያቱ ንሳ ምስኣ ክረአ ኣይትደልን እያ ንሱ ደሞ ምስ ቤቲ ክረአ ኣይትደልን እያ ማለት እዩ እና ከምዚ ክልቲኦም ተራኺቦም እሞ ከዓኒ የፍቅረካ እየ እናበለቶ ኣብ ልዕሊ ቤት ትኾነውን ከቢድ ጉምቲ ክትወስድ እትኽእል እያ ማለት እዩ እና ክቡራት ተኸታተልቲ ብጣዕሚ እዩ ዘሕዝን ናሎማዓንቲ ሒዘልኩም ዝቐረብኩም መደብ ነዚ ይመስል ነይሩ ክሻ ብኻሊእ መደብ ዝምለስ ናታትኩም መበረታታዕ ኣይፈለየኒ እናበልኩ ከምኡ ደሞ ሃናፂ ርእይቶ እንትሕዳእ ሃሊኩም ኣብ ቦታ ኮመንት ተቐምጡለይ ባይ ባይ ሰናይ መዓልቲ